كيدة عزيرة بحر قريفكي روبات صابرة ወደ 16 ዓመት እንከሎ ናብ ኣስመራ ብምምጻእ በቲ ዝነበሮ ክእለት ጽርበት ዕንፀይቲ ኣብ መደበር ንክልተ ዓመት ካብ 1957 ክሳብ 1958 ፈለኛ መኾይኑ ሰርሐ። ቀጺሉ ካብ 1958 ክሳብ 1961 ንሰለስተ ዓመት ባርቤሪ ኮነ። ካብታ ፀዋዕታ ልቡ ዝሰለበት ክራር ግን ኣይተፈልየን። እቲ ሞያ ምሳይ ዝተፈጥረ እዩ። ወዲ 13 14 15 ከለኹ ፍሉይ ነገር ገብር ከም ዝነበርኩ ገለ ሰባት የድንቁለይ ምንባሮም ድሓርዩ ተሰዊጥኒ እንትኾነ ስድራ ዋጣ ጽሉል ሰኽራም ሓሜን ክትከውን ብምባል ይቃወሙኒ ነይሮም። ሰብ ዝበለ እንተበለ ግን ኣነ ካብ ድሌተይ ፍጹም ኣየላገስኩን ይብል በረኸት። ኣብ ኣስመራ ነዊሕ ኣይጸንሐን። ትምህርቲ ንምቕጻል ካብ ጸቕጢ ወለዱ ርሒቑ ድሌቱ ንምርዋይ ኣብ 1961 ናብ ዓዊ ሓዉ ናብ ኢትዮጵያ ተሰደ። ኣብ ኣዲስ ኣበባ ኣብ ኣስመራ ዝጀመሮ ስራሕ ባርቤር እናሰርሐ ብምሽጣዊ ትምህርቲ ክሳብ 8ይ ክፍሊ በጽሐ። ሓደ መዓልቲ ኣብ ሓንቲ እንዳቐምቃማይ ተኽለ ኮኛ ዝተባህለ ኤርትራዊ መጸ። በረኸት እንዳቐምቀሞ ብፋፃ ጥዑም ደርፊ ክደርፍ ሰምዖ። ምስ ወድኡ ሞናዓናይ ሻህ ክስትየካ ብምባል ሒዝዎ ከደ። ኣብቲ ዝኣተዎ መዘናግዒ ቦታ ክራር ዝረኣየ በረኸት እዋይ እዛ ክራር በሎ። ትኽእሊኻ ኢሉ ሓትቶ ተገሪሙ እወ ምስ በሎ ኣውሪዶ ሃቦሞ ብወኒ ካሃርማን ክደርፍን ምስ ሰምዖ ንስኻ ቀምቃማይ ስራሕካ ኣይኮነን ኢሉ ንጽባሒቱ ናብታ ኣብ ኢትዮጵያ ዝዓበየ ቲያትር ቀዳማዊ ሃይለ ሥላሴ ከም ዝጽንበር ገበሮ። ፈለማ